መራሕቲ ኤውሮጳዊ ሕብረት ኣብ ጉዳይ ዩክሬን ወተሃደራዊ ምክልኻል ንምዝራብ ሎሚ ርክብ ኣካይዶም። እዚ ኣብ ከተማ ብራስለስ ቤልጁም ሎሚ 6 መጋቢት ዝተቓንዐ ኣኼባ ናይ ኣስታት 800 ቢልዮን ኤውሮ ሓገዝ ንምብርካት ንምዝርራብን ካልእን የጠቓልል። ዘለንስኪ ንማዕከናት ዜና የቐኔልና፣ ነመስግን፣ በይንና የለናን፣ ሓያል ደገፍ ናይ ኤውሮጳዊ ሕብረት ነመስግን ክብል ከም እተዛረበ ዘ ጋርዲያን ኣብ ገጻታ ኣስፊራቶላ። መራሕቲ 27 ሃገራት ኤውሮጳን ዩክሬንን ሎሚ ኣብ ዘካየድዎ ዘለዉ ርክብ ብዓንደ ርእሱ ኣሜሪካ ምስ ምምጻእ ትራምፕ ኣብቲ ኲናት ዘለዋ መርገጺ ብምቕያሩ ብሕጂ እንታይ ከጋጥም ይኽእል ኣተኲርና ንዘራረብ ክብል ፕሬዝደንት ፈረንሳ ኤማኑኤል ማክሮን ተዛሪቡ ክብላ ማዕከናት ዜና ይሕብራ ኣለዋ። ብዙሓት ተንተንቲ ከም ዝሕብርዎ ድማ እዚ ናይ ሎሚ ርክብ ነቲ ትራምፕ ኣበጊስዎ ዘሎ ዘተ ሰላም ምስ ሩስያ ናህሩ ንምጉዳል ዝዓለመ ከይከውን ብዙሓት ተንተንቲ ስግኣቶም ይገልጹ ኣለዉ። ኣብ ዩክሬን ዝካየድ ዘሎ ኲናት ምስ ምምጻእ ዶናልድ ትራምፕ ኣገባቡ ቀይሩ ይርከብ። ሓደ ካብቲ ረቋሒታት ትራምፕ ንዘለንስኪ ኣብ ዘተ ሰላም ክቐርብ ጸቕጢ ይገብር ከም ዘሎ እዩ። ብዘይካዚ ዘለንስኪ ኣብ ግዜ ምምሕዳር ጆ ባይደን ቢልዮናት ዶላራት ብጉልባብ ልቓሕን ሓገዛትን ካብ ኣሜሪካ ክግሕጥ ጸኒሑ እዩ። እንተኾነ ትራምፕ ነዚ ከም ዘይቅበሎን ንኣሜሪካ ድማ ብዝኾነ መኣዝን ኣርባሒ ከም ዘይኮነ ብምሕባር ብናይ ማዕድናት ውዕል ኣቢሉ ንዩክሬን ኣብ ዘይሓሰበቶ ጸወታ ጸሚድዋ እርከብ። ትራምፕ ምስ ካሚላ ሃሪስ ኣብ CNN ኣብ ዘካየዶ ናይ ምረጹኒ ዝርርብ ኣነ ብጣዕሚ እዩ ዝገርመኒ ዘለንስኪ ዝተባህለ ሰብ ነጋድ ወርቂ ከይከውን፣ ንሱ ኣብ ዝረገጸ ሃገር ቢልዮናት ዶላራት ሒዙ ይወጽእ ብምባል ነቲ ንሩስያ ንምድኻም ተባሂሉ ንዩክሬን ዝግበር ናይ ገንዘብን ኣጽዋርን ሓገዛት ብትሪ ተቓዊምዎ ነይሩ እዩ። ፕሬዝደንት ኮይኑ ምስ ዝምረጽ ድማ ኣብ ውሽጢ ሓደ መዓልቲ ነቲ ኲናት ደው ከም ዘብሎ መብጽዓ ኣትዩ ነይሩ እዩ። ቀዳማይ ሚኒስተር ሃንጋሪ ቪክቶር ኦርባን ንዩክሬን ዝግበር ወተሃደራዊ ሓገዛት ብፍጹም ከም ዘይቅበሎን ኣብ ናይ ኤክስ ሕሳቡ ድማ ሓያላት ሰብኡት ንሰላም ይጽዕሩ፣ ሕማቓት ድማ ኲናት እኸፍቱ ክብል ከም ዝጸሓፈ CNN ሓቢራ። መራሕቲ ኤውሮጳዊ ሕብረት ነታ ዓውደ ኲናት ቀይሮማ ዘለዉ ዩክሬን ደገፍ ካብ ምሃብ ኣየዕረፉን። ምስዚ ማዕረ ማዕረ ዝኸይድ ድማ ቁጠባዊ እገዳታት ኣብ ልዕሊ ሩስያ፣ ካብኡ ሓሊፎም ድማ ኣብ ባንክታት ኤውሮጳ ካብ ዝነበረ ገንዘብ ናይ ሩስያ ናብ ዩክሬን ምግዓዝ ተወሲኽዎ ይርከብ። ፕሬዝደንት ሩስያ ፑቲን ነዚ ሽፍትነት ክብል ገሊጽዎ ነይሩ እዩ። እዚ ከሰንፎ ዘይከኣለ ፑቲን ቁጠባ ሃገሩ ኣብ ዝሓለፈ ዓመት ብ4 ሚእታዊት ክዓቢ እንከሎ፣ ኣብ ጽላት ምክልኻል እትነጥፍ ሳተላይት ብ28 ለካቲት ናብ ሰማይ ወንጭፉ እዩ። ዝምድንኡ ምስ እንኮ ቀጽራዊ ስርዓት ዓለምና ዝጻረራ ሃገራት ከም ቻይና፣ ኢራን ዝኣመሰላ ቁጠባውን ፖለቲካውን ጽምዶታት ብምሕያል ይሰርሕ ኣሎ። ግደ ሓቂ ሩስያ ካብ ዩክሬን ሓሊፋ ምስ ኣሜሪካን ኤውሮጳዊ ሕብረትን እያ ትዋጋእ ዘላ እንተበልና ዝተጋነነ ኣይኮነን። ትራምፕ ሃገራት ኤውሮጳ ናይ ኔቶ ብጽሒተን ብግቡእ ከም ዘይከፍላ ዘለዋን ኔቶ ኣብ ዝባን ኣሜሪካ ወዲቑ ከም ዘሎ እዩ ዝምጉት። እዚ ማለት ኔቶ ካብዚ በጺሕዎ ዘሎ ዝሓሸ ኩነታት እንተዝህሉ ነይሩ፣ ነቲ ብመንገዲ ዩክሬን ኣቢልካ ንሩስያ ኣብ ኲናት ብምጽማድ ከም እትዳኸም ንምግባራ ዝተወጠነ መደብ ካብዚ ዘለዎ ንላዕሊ ብናህሪ ምሰጎመ ነይሩ ማለት እዩ። ዘለንስኪ ባሕቲ መጋቢት ኣብ ዘስምዖ ቃል፣ ሃገራት ኤውሮጳ ናይ ገዛእ ርእሰን ወተሃደራዊ ሓይሊ ክሃንጻ ኣለወን ክብል ተሰሚዑ እዩ። ምስዚ ብዝተኣሳሰር ቮን ደር ሌየን ኤውሮጳዊ ሕብረት ኣብ ናይ ምክልኻል ሓደጋ ወዲቑ ከም ዘሎ ገሊጻ ነይራ። ናይ ሕብረት ሶቭየት ሕዱር ሕማም ኣለዎ እናበላ ንፑቲን ዝገልጻ ሃገራት ኤውሮጳ፣ ቁጠባዊ እገዳታት ሩስያ ንዕዳጋታተን ከም ሓዊ ይልብልቦ ከም ዘሎ ዝተፈላለዩ ጸብጻባት ይሕብሩ። ሎሚ 6 መጋቢት ጻዕዳ ገዛ ኣሜሪካ ኣብ ዘውጽኦ መግለጺ፣ ኣሜሪካ ኣብ ምፍላም ኲናት ዩክሬን ብዙሕ ስለያዊ ሓበሬታታት ንዩክሬን ከም ዘቐበለት እንተኾነ፣ ካብዚ ግዜ እዚ ንደሓር ኣሜሪካ ስለያዊ ሓበሬታታት ንዩክሬን ከም ዘይተካፍል ሓቢሩ ኣሎ። ስለዚ ኤውሮጳውያን ሃገራት ዘለንስኪ ኣብ መኣዲ ዘተ ሰላም ምስ ሩስያ ቅድሚ ምቕራቡ ብዛዕባ ክቐርቡ ዘለዎም ቅድመ ኩነትን ተዘራሪቦም ክኾኑ ይኽእሉ ዝብል ትንተናታት ኣብ ዝተፈላለያ ማዕከናት ዜና ዓለምና ይጋዋሕ ኣሎ።